سلام كبرات تعزبتي ستار انترتينمنت كم زفلت ستار انترتينمنت بب اوانو نعهم يزانقعن يمهرون يوم زبولوهم استفعلالي تحستو زلوهم مدبات حيزا كتقرب تسانيحان اللان كابلوم يجميرو دما اقرمتن نخد امنوم زتقمو اواناويان كستتاتن كوموون اب استفعلالي اوانات زقاتمو زينبور ترئياتات عالمنا سومناوي حيزلنا زغرب مدب اقرمتي زياناتات ستار انترتينمنت جميرو اللوم امباركس كبرات تعزبتنا نلومي أبز مدب استفعلاليا مربب حابريتاتات بمهدساس أقرمت يوم زبلنا يوم زياناتاتنا حيزنا غريبنا زلونا سناي مكتتال واقاتات استفعلاليا وحوت بفلاي دما نتوم أب سالسي علم انركب سبات أب علتاو من نبابرونا كسألونا يرأيوم زخونا عينت أدقي مسئن كايد نابت زحاسر واقع كنغوي نقور ترئيو يوم اتي بزتحات واقع ان عدقو نبرت وي ان تقوم اقلقلوت معر واقعو بقعتو وي تحستو خقودلون ان تصبيو نقريوم نقابنت جاما كنغزء مس ان خيد لك نت اوريجينال فريات زمسل فرق واقع وي ون بربع واقع مس ان رخبو اتي مخنيات ردو يوم فيك اتبالقال اب افكم كمز متسأتلكم اي تاراترن فيك جاما فيك كدان فيك موبايل فيك فغري أو إغريتا أرستي كيسحت يرد أنيو انتاي كون كبلي دليتو بلتهلوم بك أحراي حانتي ناي مودة أتحطو خحتت كاب حاد بوتا ناب كالي كنقو عزمس إندلي استفلا لي من قد آير نتكامينا حجيون واقعات آير تكيت برقت يتسألونا يوم انبأركس حطوي نأخت قلقلو اتمرتقو من قد آير انتاي مس إزمالي إخم تمرتقو بعسران حمشتن سنة CNN عم مربو حابريتو كمز سفرو منيستر علي بررا باكستان حدا كاب سلسته عبرر تنفرتي 300 مئتاويت مخانيو زتتمنوه وي فيك ناي بررا فقاد ورغت كمزونونو قليس اللوم غلام ساروار خان نهاجراو بايتو اتهاجر عملكيتو ابزهابو قال اب قربا غزي استخايده متصري فتنا 262 بايلوتات بأكل أب جزي فتنا كم زيت رخون انتاي دا أب كندوم جنزب بمغفال زفتون لهم سبات بمقصار كم سلساتوفو يحبيرون باكستان أب زيزي أب نايوشت أهاجرن أهجراو برران زغلغلو شومون تميتن سوسان نطفات أبرت نفرتتونن أب زيز دمام اتوم فيك لايسنس زوننو بايلوت كاب بررا دو كم زبولتوم يحبيرا زلام إذا غبالن كولوغن كساب حجي كبورو مصنحوم يوم بتوسخي اتي مرمرا استخايدو المخنيات اتي أبدوواو كتما كاراچي بعسران كلتن قنبت زقاتمه هو 97 سبات زدفئه محمشاش بيكي 83 بعدو سلسته زعينتات نفاريت يوم والا كوا أبررتي اتا نفاريت فيك ناي بررا ورغت حيزوم من باروم بوقعي اي رقاقت انتو خونغن اتوم عبرت نفاريت بزعبا كورونا فيروس نسدرا بيتوم بخمي كم زصلو يعللو بمنبارهم نتي كاب مريت بتدغاغامي زموصوم زنبره حبريتا ازني اي هاوون كم ساعبين دما ابت قام عرفو نفرتي زركب منبر ابايتي كم زعلويو تغليص زلوم افنيا اتمنقد اير عبد الله خان كم زحبرو تا نفاريت اب ازي لعل براخه كم زنبرتن اتوم بايلوت كعلبو نخيفتنو سلسته غزي بتقاصصرتي بررا تنغيروم يوم انت خونغن اب عميق علال كورونا تصميدون بمنباروم نتي زموصوم زنبر حبريتا ملو بملو يم غسيومم كم وصيتو دما اتا نفاريت بموتر اخ تعلبيا ترايام ات فيك جاما فيك دان تخدين كاشنا مبال سدحان فيك ممرح فقاد حيسكا 97 صعانت اير كتبرم مفتانغن عقب ዕድል ዝብል ኣርእስቲ ክለዓለን ከሎ ምስኡ ተተሓሒዞም ማዕለያ ዘይብሎም ኣርእስትታት እዮም ዝመፁ ብብዙሓት ሰባት ኣካል ናይ ዕድል እናተባህለ ዝጥቀስ ሎቶሪ እዩ ኣብዚ ግዜ እዚ ኣብ ዓለምና ካብቶም ወነንቲ ድርብራብ ቢልዮናት ትካላት ተባሂሎም ዝፅውዑ ትካላት ሎቶሪ እዮም ደቂ ሰብ ከዓ ኣብቲ ዕድለይ ክርኢ ዝብል እምነት ተሞርኪስና እንተተመሰለና ብምባል ፈተነታትና ኣይነቋርፅን ከምኡ ድማ ሰብ ትካላት ሎቶሪ ኣታዊታቶም ምኽዕባት ኣይቋርፁን እዚ ክበሃል እንከሎ ግን ዕድል ሕልፍ ሕልፍ ኢሉ ኣለኹ ክብል ይረአዩ
ኣብ ኢስት ፖይንት ሚሽጋን ዝበሃል ክፍለ ሃገር ሕቡራት መንግስታት ኣሜሪካ እዩ ሓደ ዕድል ዘይገበረ ሰብኣይ ጎማ መኪንኡ ይነፍሶሞ ጎምኡ ክነፍሕ ብምባል ኣብ ሓደ መዕደል ነዳዲ መኪንኡ ይዕሽግ ጅቡ ሃሰስ እንተበለ ሕጂ እውን ዕድል ኣይገበረን ነታ መንፍሒት ጎማ ማሽን ዝኸውን $10 ዝርዝር ገንዘብ ይስእን እታ ሒዝዋ ዝነበረ ጥቕልቲ ገንዘብ ክዝርዝራ ብምባል ንሓደ ሎቶሪ ሒዙ ዝሓልፍ ዝነበረ ወዲ ናይ 10 ቅርሺ ሎቶሪ ክቆርፀሉ ይሓቶሙ በዓል ሎቶሪ ድማ ናይ ነገር ታህዋኽ ብጌጋ ናይ $20 ይቆርፀሉ ድሒሩ ግን በዓል ሎቶሪ ጌግኡ ብምስትውዓል ነታ ሎቶሪ ክመልሰሉ ብኣኽብሮት ይሓቶም እቲ ሰብኣይ ግን ክሓካይ ወሲኑ ወዮ ንመንፍሒ ጎማ ዝኸውን ገንዘብ ክዝርዝር ብጌጋ ዝተሓኻኸት ሎቶሪ $2 ሚልዮን ሒዛ ያጸኒሓ እቲ በዓል ሎቶሪ ብጌጋ ምስ ቆረፃ ክመልሰልካ ኢልኒዩ ዘይርዳእኒ ገለ ነገር ግን ኣብ ውሽጠይ ከይትመልሳ ኢልኒ ከምኡ ብዘይ ምግባረይ ከዓ ብጣዕሚ ሕጉስ ይኽብል እቲ ሽሙ ክዕቀበሉ ዝሓተተ ወዲ 57 ዓመት ዕዉት ናይታ ሎቶሪ ገሊጹ ድሒሩ ከም ዝተገልጸ እውን እቲ ዕዉት ነቲ $2 ሚልዮን ኣብ ዝተነዋሐ ግዜ ካብ ምቕባል ሽዑን ሽዑ $1.3 ሚልዮን ክቕበል ከም ዝመረፀ ኣካየድቲ ናይቲ ሎቶሪ ገሊጾም ኣለዉ እሞ ክቡራት ተዓዘብቲ እዛ ፍጻመ ዕድል ዶ ወይ እንታይ እንተበልናያ የጸብቐልና ለበዳ ኮሮና ቫይረስ ካብ ዝላብዓት ሒዙ ሰባት በብውልቆም መድሃኒት ክኸውን ይኽእል እዩ ዝበልዎ ነገር ከዘውትሩ ይረኣዩ ኣለዉ እዚ ክበሃል ከሎ ግን ማለያ ዘይብሎም ሰባት ህይወቶም ስኢኖም እዮም ንኣብነት ኣብ ወርሒ ሚያዝያ ኣብ ሃገር ኢራን ንጹህ ኣልኮል ብምስታይ ኣስታ 700 ሰባት ህይወቶም ከም ዝሰኣኑ ይዝከር ንሕጂ እምበኣር ኣብ ደቡባዊ ምብራቕ ዓዲ እንግሊዝ እትርከብ ዓዲ ፈሳሲ ዘርእወት ተባዕታይ ብምስታይ ከም ኣገባብ ኣከላኸላ ኮሮና ቫይረስ እትጥቀም ኣደይና ከነቕርብ ሓደ ሲንግል ፈሳሲ ዘርእወት ተባዕታይ ምስ ስሙዚ ወይ ሓፊስ ዝሑል ጽማቕ ፍሩታታት ብምስታይ ዓቕሚ ስርዓተ ምክልኻል ነብሳ ክብ ከም ዘብሎም ካብ ኮሮና ቫይረስ ከም ዝከላኸለላንያ እዛ ትሬሲ ዝተባህለት ዓዲ ክልተ ቆልዑ ትገልጽ ንሳ ኣብ ዝሓለፉ 3 ዓመታት ዋላ ንሓንሳ እውን ሰዓል ሓሚማ ከም ዘይትፈልጥ እያ ገሊጻ ኣብ ሓደ ሰሙን ክሳብ 3 ሻት ዘርእወት ተባዕታይ ከም እትወስድን እቲ ዘርኢ ድማ ካብ ዓርካ ከም ዝልገሰላን ብተወሳኺ ሓቢራላ እታ ጓል 32 ዓመት ነቲ ኣገባብ ፈዋውሳ ኣመልኪታ ከተብርህን ከላ ብፋርማሲውቲካል ዝተመስርሐ መድሃኒት ኩሉ ግዜ ትሕዝትኡ ንፈልጦ ማለት ኣይኮነን ንነፍስና ድማ እቲ ዝሓሸ ኣማራጺ ካብ ዝኾነ ኬሚካላዊ ትሕዝቶ ነፃ ዝኾነ ነገር ምስ እንወስድ እዮም ልክዕ ከምቲ ጸባጡ ባደ ሃብታም ትሕዝቶ ዝርከቦ ፈሳሲ ዘርእወት ተባዕታይ እውን ካብኡ ዘይፍለዩ ኣነ ነዚ ፈሳሲ ምስታይ ካብ ዝጅምር ኣትሒዘ ማለት ካብ 2017 ዓመተ ምህረት ዋላ ንሓንሳብ እውን ሰዓል ሓሚመ ኣይፈልጥን እየ ብተወሳኺ እውን ቆርበት ናይ ገጸይ ንምጽራይ እውን እጥቆመሉ እየ ክትብል ገሊጻ ኣላ ንሳ ኣብ ፍሪጅ ብመልክዕ ብረት ከም እትዕቅቦን እቲ ዘቤታዊ ኣገባብ ፈዋውሳ ካልእ ሰብ ንኽትቆመሉ እውን ብዝከኣላ ተተባብዕ ከም ዘላ ኣፍሊጣ ኣላ ወይ ጉድ ዶ ትብለኹም ካብ ኮሮና ቫይረስ ከይወፃና ከም ዝፍለጥ ኣብ መብዛሕትአን ሃገራት ማስክ ዘይምግባር ብሕጊ ዝሕትት ፖሊሲ ኮይኑ ጸዲቑሎም ማስክ ዘይገበረ ጤል ኣብ ትሕቲ ቀይዲ ኣትያላ ምስ እንብለኩም ከም እወ ክትበልዓ ዝደለኻ ጤልቲ ማስክ ኣይገበረትን ኢልካ እስራይ ነገሩ ኣብ ካምፑር ዝበሃል ከተማ ህንዲ እዩ ፖሊስ እታ ከተማ ኣብቲ ብቤኮንጋንጅ ዝፍለጥ ከባቢ ከተዕነኒ ዝጸንሓቶም ጤል ኣብ ጂብ ዝዓይነታ ማኪና ጽዒኖማ ክምርቆፍ እዮም ተራእዮም ወዮ ድሒሩ ምስዋር ናይታ ጤል ዘስተውዓለ ዋና ተጓዩ ናብቲ መደብር ፖሊሲዩ ክኸይድ ተራእዩ ድሕሪ ክንደይ ምልማንን ምምስኻንን ድማ ብመጠንቀቕታ ጤሉ ከም ዝወሃቦ ተገይሮም ድሒሩ ኣዛዝቲ መደበር ተሓቲቱ ኣብ ዝሃቦ መልሲ ሓደ ማስክ ዘይገበረ መንእሰይ ነታ ጤል ሒዝዋ ክኸይድ ምስ ረኣናዮ ደው ከነብሎ ፈቲና እንተኾነ ግን እቲ መንእሰይ ነታ ጤል ብምርሕራሕዩ ኣምሊጥና ነታ ጤል ከዓ ኣብ ትሕቲ ቀይቲ ድሕሪ ምጽናሕ ናብ ዋና ኣረኪብና ኣለና መቸም ሓደ ኣዛዚ መደበር ፖሊስ ጤል ብዘይ ማስክ ስለ ዝረኸብናያ ጤል ኣብ ትሕቲ ቀይዲ እቲና ክብል ኣይንጽብዮን ኢና ድሓን ሕራይ ሓደ ካብቶም ተራ ፖሊስ ተሓቲቱ ኣብ ዝሃቦ ቃል እወ ኣብዚ ግዜ እዚ ንኣኽላባት ማስክ ክገብሩ ነገድድ ኣሎና ኣጣል እውን ማስክ ዘይገብራሉ ምኽንያት የለን ይኽብል
ተሰሚዑም ናይብል ቡዲቶ ትብለኹም በቃሞ ብስምን ምዕዶ ዛ ጉዳይ ክትበልዓ ዝደለኻ ጤልሲ ኢልና ንሕለፋ ምስግጋር ዕፀ ፋርስ ወይ ሓሺሽ ክንብል ከለና ኣብ ሓንጎልና ቅጅል ዝብላና ሃገራት እንተለዋ ሃገራት ደቡብ ኣሜሪካ እየን እዚ ብኢሊጋል ድራግ ኢንዳስትሪ ዝፍለጥ ዓመታዊ ክሳብ 400 ቢልዮን ዶላር ከም ዘዘዋውር ኣብቲ ናይ 1998 ውድብ ሕብራት ሃገራት ዘውፅኦ ሓበሬታ የነፅር እምበኣርከስ ኣብዚ መስርሕ ምስግጋር ዝነጥፉ ኣብ ዝተፈላለዩ ክልል ዕድመ ዝርከቡ ሰባት ኣባላት እቲ ኢንዱስትሪ ብምዃን ንጡፋት ኮይኖም ይርከቡ ኣብዚ ግዜ እዚ ቆልዓ ዕፀ ፋርስ ከሰጋገር ኣብ ትሕቲ ቀይዱ ኣትዩ ክትሰምዕ ኣየገርም እዩ እንስሳታት እንትብልናኩም ከ እወ እንስሳታት ኣብ ስሪላንካ እዮም ሓንቲ ድሙ ካብ ቤት ማሕቡስ ሃዲማ ዝብል ዜና ይንዛሕ እሞ እንታይ ክትገብር ኣብቲ እስር ቤት ኣትያ እንትብልካስ እቲ ምኽንያት 2 ግራም ሄሮይንን 2 ሲም ካርድን ኣብ ፕላስቲክ ዝተቆፅረ ኣብ ክሳዳ ተንጠልጢሉ ብምርካቡ እዩ እታ ገበነኛ ድሙ በቶም ሰብ መዚ ኣብ ትሕቲ ቀይዲ ዝኣተወትሉ ምኽንያት ካብ ደገ ናብ ውሽጢ እቲ እስር ቤት ሓሺሽ ተሰጋገር ብምንባራ እዩ ንሶም ከም ዝሓበርዎ ዝተፈላለዩ ዕፀ ፋርሳትን ሲም ካርድን ከምኡውን ሜሞሪ ካርድ ሒዛ ከም ዝተረኽበት እዮም ገሊፆም ድሒሩ ግን እታ ድሙ ካብቲ ተኣሲራትሉ ዝነበረት ክፍሊ ከም ዘምለጠት እዩ ኣሩና ዝተባህለ ጋዜጣ ናይቲ ሃገር ሓቢሩ እንተኾነ ግን በቶም ሰብ መዚ ዝኾነ ዓይነት ምላሽ ከም ዘይተዋህበዩ ተፈሊጡ ዘሎ ኣብቲ መናድቕ ናይቲ ቤት ማሕቡስ ብተደጋጋሚ ዝተደርበዩ ንኣሽቱ ፕላስቲካት ናይ ዕፀ ፋርስ ምርካብ ንቡር ተርእዮ ኮይኑ ከም ዘሎ ናይቲ ብዋሊካት ዝፍለጥ ቤት ማሕቡስ ዋርድያታት የረድኡ እንተኾነ ግን በየን ሰሊኹ ከም ዝኣቱ ሓርቢትዎም ከም ዘሎ ብተደጋጋሚ ክሕብሩ ጸኒሖም እዮም ኣብዚ ግዜ እዚ ስሪላንካ ምስግጋር ዕፀ ፋርስ ንምግታእ ኣብ ከቢድ ሽግር ከም እትርከብን ኣብ ዝሓለፈ ሰሙን ፖሊስ እቲ ሃገር ከም ዝሓበሮ ሓደ ኣሞራ ኣብ ትሕቲ ቀይዲ ኣእትዩ ከም ዝነበረ ይዝከር ክቡራት ተዓዘብትና ንሎሚ ኣዳሊናልኩም ዝነበርና ኣገረምቲ ዜናታት ስታር ኢንተርቴይንመንት ኣብዚ ዛዚምና ኣሎና ኣብ ዝመጽእ ሰሙን ብኻልእ ትሕሶ ክሳብ ንራኸብ ሰላም